أبراهام ونبي موسى أملاك أبراهام ونبي موسى أنا استعلم قدست سلاسي تمسكنوا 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 በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላኽ ምስ ኩላትኩም ይኹን። ስድራ እግዚአብሔር አምላኽ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘላለም ንዑ ይኹኖ። ከምውን ነታረርት ተሊና ቅድስተ ቅዱሳን ንጽሕተ ንጹሃን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሓያ። ከምውን ንኹሎም ቅዱሳና እግዚአብሔር አምላኽና ብዝሃቦም ቃል ኪዳን ብዝሃቦም ጸጋ ከከም መዓርጎም ክብርን ምስጋናን ንዘላለም ንዖም ይኹን ኣሜን። መጋቢት 26 ናይ ዕለቱ ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዚክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር ኣሜን። መጋቢት 26 ወርሓዊ በዓል ናይ ምድሪ ሓበሻ ቀዳማይ ዝኾኑ ሊቀ ጳጳሳት በዓል ዓብይ ውዕለታን ጻድቅን ቅዱስን ዝኾኑ ኣቡነ ሰላማ ከሳቴ ብርሃን ከሳቴ ምስጢር እዩ። ጸጋን በረኸትን ናይ ኣቡነ ሰላማን ናይ ኣቡነ ሃብተ ማርያምን ምስ ኩላትና ደቂ ተዋህዶ ይኹን ኣሜን። መጋቢት 26 በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በዚህ ዕለት ዝኸበረትን ዝተመስገነትን ድንግል ዝኾነት ኢዮጵራቅስያ ዓረፈት። እዛ ዝተቐደሰት ብላቴና ንንጉስ ኣኖሬዎስ ዘመዱ ንዝኾነ ኣብ ከተማ ሮም ካብ ቤተ መንግስቲ ጓል ሓደ ዓብይ መኮነን እያ። ዝሞተሉ ጊዜ ኣብ ዝበጽሐ ጊዜ ድማ ንጓሉ ንጉስ ኣኖሬዎስ ክሕልዋ መታን ሓደራ ሃቦ። ኣቦ ኣምስ ዓረፈ ድማ ንሓደ ወዲ ዓብይ መኮነን ንጉስ ኣኖሬዎስ ኣሕፀያ። በተን ወርሓት ኣዲኣ ናይ መሬታ ግብሪ ክትቀበል ኢላ ዝገደፈላ ናይ ኣታኽልቲ ቦታኣ ዘፍረይዎን ነዛ ቅድስቲ ብላቴና ከዓ ምስኣ ወሰደታ እሞ ዕድሚኣ ድማ 9 ዓመት ኮይኑ ከሎ ኣኸቲላታ ናብ ግብፂ ከደት። ኣብ ግብፂ ኣብ ዝበጽሓ ጊዜ ድማ ስራሓን ክሳብ ዝፍጽማ ኣብ ውሽጢ ሓደ ናይ ደናግል ገዳም ተቐመጣ። ኣብ ውሽጢ እታ ገዳም ዝነበራ ደናግል ብገድሊ ተጸምዳ እየን። ናይ ስጋ መብልዕን መስተን ዘይትን ጥዑም ፍረታትን ድማ ወላሓንቲ ይበልዓ ኣይነበራን። ብዘይ ምንጻፍ ድማ ኣብ ልዕሊ ምድሪ ድቅሳ ነበራ። ኢዮጵራቅስያ ድማ ነዚ ገዳም እተገልግል መጋቢት ስለ ዝተፋተወት ኣብ ውሽጢ እቲ ገዳም ክትነብር ፈተወት። እታ መጋቢት ድማ ንስኺ ካብዚ ውሽጢ ገዳም ወፂእኪ ተመሊስኪ ንሕፅይኪ ከምዘይ ስደልዮ ቃል እተውለይ በለታ። ኢዮጵራቅስያ ድማ በዚ ነገር ቃል ኣተወትላ። ኣዲኣ ስራሓ ኣብ ዝፈጸመት ጊዜ ናብ ሃገራ ክትምለስ ፈተወት እሞ ጓላ ግን ኣነ ናይዛ ሓላፊት ዓለም መርዓ ስለ ዘይብህግ ንርእሰይ ንናይ ክብሪ በዓል በት ንጎይታይ ኢየሱስ ክርስቶስ ንሰማያዊ መርዓዊ ሂባ ኣለኹ ኢላ ንኣዲኣ ምሳኺ ኣይምለስን የበለታ። ኣዲኣ ድማ ጓላ ምስኣ ከም ዘይትምለስ ኣብ ዝተረድአት ጊዜ ገንዘባ ንድኻታትን ንጾሞም ዝሓደሩን መጽዊታ ምስ ጓላ ኣብዚ ገዳም ንብዙሕ ዘመን ነቢራ ድሕሪኡ ዓረፈት እሞ ኣብዚ ገዳም ተቐብረት። ንጉስ ኣኖሬዎስ ድማ ናይ ኢዮጵራቅስያ ኣደ ከም ዝሞተት ሰሚዑ ንዘሕፀያ ከመርዕዋ መታን ንኢዮጵራቅስያ ከምጽዋ ተለኣኽቱ ለኣኸ። እዛ ቅድስቲ ድማ ኦ ንጉስ ፍለጥ ንናይ ክብሪ በዓል ቤት ዝኾነን ሰማያዊ መርዓዊ ንጎይታይን ኣምላኸይን ኢየሱስ ክርስቶስ ኣነ ርእሰይ ሂባ ኣለኹ እሞ ቃል ኪዳነይ ክትሓላለፍ ኣይከኣለንን ኢላ ናብ ንጉስ ለኣኸትሉ። ንጉስ ኣኖሬዎስ ድማ መልእኽታ ኣብ ሰምዐ ጊዜ ተደነቐ።
ስልኣ ድማ በኸየ ብዕድመን እሽተ እያሞ እዛ ዝኸበረት ኢዮብ ጵራቅስያ ግን ዓብይ ተጋድሎ ተጋደለት። መንፈሳዊ ስራሕ ብጣዕሚ ዝተጸመደት ኮነት። ኣብ በብክልተ መዓልቲ ክልተ መዓልቲ እንዳካፈለት ምጻም ጀመረት። ድሕሪኡ ድማ ኣብ በብ ሰለስተ መዓልቲ ክትጸውም ጀመረት። ድሕሪኡ ድማ ኣብ በብ ሸውዓተ መዓልቲ ክትጸውም ኮነት። ኣብ ዝተፈለየትን ዝኸበረትን 40 ጾም ድማ ወላ ሓንቲ ዘይትለክፍ ኮነት። ሰይጣን ድማ ኣብ ልዕሊኣ ቀኒኡ ኣጨናቂ ብዝኾነ ኣተሃራርማ እግራ ሃረማ። ብዙሕ መዓልታት ድማ ብሕማም ነበረት። ድሕሪኡ እግዚአብሔር ራህሪላ ካብ ደዌኣ ኣድሓና እሞ ንሕሙማት ከተድሕን ድማ እትፍውሰሉ ሃብቲ ሃባ። ንእመምኔትን ንደናግል የሕዋታን ድማ ብተኣዛዝነት ተገልግለን ነበረት። ብየሕዋታ ደናግል ድማ ዝተፈትወት እያ። ኣብ ሓደ ዕለት ድማ እታ እመምኔት ኣኽሊላትን ኣዳራሻትን ከም ዝቐረቡ ረኣየት። ንሳ ድማ እንዳድነቐት ካብ ደቀይ እዚ ንመን ዝግባእ ይኸውን ምስ በለት እዞም ኣኽሊላትን ኣዳራሻትን ዝተቐረቡ ንጓልኪ ንኢዮብ ጵራቅስያ እዩ። ንሳ ድማ ናብዚ ክትመጽእ እያ በልዋ። ነዚ ራእይ ድማ ንደናግል ነገረተን። እግዚአብሔር ድማ ካብዚ ሓላፊት ዓለም መከራ ከዕርፋ ክሳብ ዝፈተወላ መዓልቲ ንኢዮብ ጵራቅስያ ከይነግረኣ ኣዘዘተን። ድሕሪኡ ናይ ከብዲ ሕማም ቁሩብ ሓመመት። ኩለን ደናግል ድማ ምስ እመምኔት ናብኣ ተኣከባ። እታ ቃል ኪዳን ዘእተወታ እትፈትዋ መጋቢት ድማ መጸት። ኣብ ቅድሚ እግዚአብሔር ድማ ክትዝክረን ለመንኣ። ንሳውን ኣብ ጸሎተን ክዝክርኣ ለመነተን። ድሕሪኡ ድማ ዓረፈት። ደናግል የሕዋታ ድማ ብጣዕሚ ሓዚነን ኣልቀሳ። ድሕሪኡ እታ መጋቢት ዝነበረት ዓረፈት። ድሕሪኣ ድማ እታ እመምኔት ቁሩብ መዓልቲ ሓመመት። ነተን ደናግል ድማ ኣኪባ ኣብ ልዕሊኸን እመምኔት ምረጻ ስለይ ኢዮብ ጵራቅስያ ለሚና ኣላ እሞ ኣነ ናብ ጎይታ ኢየሱስ ክርስቶስ ክኸይድ እየ። ሕጂ ግን ነቲ ኣንፈት ዓጺኽናኦ ኪዳ በለተን። ንሰን ድማ ከም ዝተኣዘዝኦ ገበራ። ንጽባሒቱ ድማ ኣንጊህን እንተመጻ ዓሪፋ ረኸብኣ። ናይዘን ዝኸበራ ኣዴታት በረኸት ምስኩላትና ይኹን ኣሜን። ምሴተ ሐሙስ ወይ ከዓ ሐሙስ ምሸት በዚ ዕለት ናይ ክብሪ በዓል ቤት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናይ ደቂ መዛሙርቱ እግሪ ሓጸበ። ከምዚ ድማ በሎም ንስኹም ድማ ከምዚ ግበሩ። ደጊሙ ድማ ናይ ሓድሽ ኪዳን ናይ ቁርባን ስርዓት ኣርኣዮም። ከምኡውን በዚ ዕለት ንናይ ክብሪ በዓል ቤት ጎይታና ኢየሱስ ክርስቶስ ናብ ኣይሁድ ይሁዳ ይሕሊፉ ሃቦ። ነቢያት ትንቢት ከም ዝተዛረበዎ ድማ ናይ ሸያጥ ዋጋ 30 ብር ወይ ከዓ ዲናር ተቐበለ። ይቕረታ ርህራይኡ ምስኩላትና ናይ ክርስቲያን ወገናት ንዘለዓለም ዓለም ይንበር ኣሜን። መጋቢት 26 ዝኽበሩ ዓመታዊ ናይ ቅዱሳን በዓላት ቅዱሳን ሐዋርያት፣ ቅድስቲ ድንግል ኢዮብ ጵራቅስያ፣ ቅዱስ ፍርፍርዮስ ሰማዕት። ወርሓዊ በዓላት ድማ ኣቡነ ቅዱስ ቶማስ ሐዋርያ፣ ኣቡነ ሃብተ ማርያም ጻድቅ፣ ኣቡነ ኢየሱስ ሞዓ ዘሃይቅ፣ ቅዱሳን ሰማዕታት ናግራን፣ ኣቡነ ሰላማ ከሳቴ ብርሃን ከሳቴ ምስጢር ኣሜን። ዝወደቐ ዝነጠበ ብኣፈ ቅዱሳን ትጉሃን መላእክቲ ተኣረመለይ በረኸቶም ይሕደረና። ዓመታውን ወርሓውን ተኸቢሮም ዝውዕሉ ኩሎም ናይ ስንክሳራትና ናይ ስንክሳር ኣቦታትና ኣዴታትና በረኸቶም ይሕደረና። ብጸለቶም ተጋድለኦም ድማ ቅዱስ መድኃኔዓለም ይቕረ ይበለና ኣሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ይትአከሉ ይሰባህ ቅዱስ ስሙ ለእግዚአብሔር አምላክነ ወትረ በኩሉ ጊዜ ወበኩሉ ሰዓት አሜን አሜን ለይኩን።